أوغندا سلسة معلتي ما ينقول عند بلاغة زحلف كله هناك ميو. بابا إرتراوتيا بدي أتقراوتيا أنا كل نجاري تقراوتيا لك حنت ما هتقولينا حواتنا. كوميو ويأيو بار نفاتو إنا نتحساسر كوينا إنا نبرديخ نفاتو معاتينا ويزين فولت أي خوين نبر مالتي. كم دي أزجبر بجيكا هروما يلا. بتاريخه يقولوا تم كاتنا ولا أنا إرسال مكاتنا إليت. أفتي فقرنا أكلتي هزبتات سرح نبركم زي زبل نيرو خوني خدي السوق أدمي. عندي تبلاي سدتنيا إرفراوس أتاجني. عند سدتنيا إرفراوس أتاجني. شغال الموسيوم رأيهم سمعت تقرأويتي أيزبي بتكالي أيزبي كذول. مساحة استقال سبعي سخونة سب تواجهون لكاز يوم كدعتهم تألماتهم. مريتني عبدها نسأل أهيبها أنا حجاوي أنا مرحها. زقربكو هبكوينا سلام كوينوس هب سلام زي كون حزبي لانه عرسنا توالعنا راخي يمكن من انت سدته صححت لي يتفني كهيوتي كترفي لك تنايت مع العጫ كيوصح اب سمينا تريومنا اما خلنا حنطاط توابيلهم كابزين يجو زلو كو تغاريو يا سبوت دوكو دبي بكسوات تسديدكم هذا وجهكم بزيكا بتقراي ناب إرترا بولا حدا من قدي كنكيد عين خيلنينا أم عد سلام كوين كاس أم عدي خاطري عد جنتايو عد وين فلايت نايس سماكو صجام كم تفلتو زغونا نجار كلك فكاي كإلني ودخام مسؤول له حساب مسؤول تأساسر سلام تعنا هبلي كما يعلقهم كما يتغنيو كبراتن فتواتن تختاتلتي شدن رياكت سوان جاير مسجن دحنا جهم انه نلومون كم تلمود بحدش فيديو بيل انا تراخيبنا زلنا مالتيو كساب موداتا مدب مساي صنيحكم ام موداتا دما سامكن هوس فيديو كنسره تاب غورو رفلو بلون شرف لو لكم نظام فيديوهاتنا بكالوت سلتباصحو بطعم زمسكنكم مالتيو كومنت ويك اريتو نصحفكم لي حواتي بملؤكم مالتيو ريتوتاتكم زنبولو ساعات وصح سلازلو اندا مسغنكم ريتوكم كا ننش لي ملس اندابلكو قيد مالتيو افهم بري 98 كفلوم حوي حقيو ازي الزهر يهاب يبارخكا كفلومي لبام عبيسب كفلوم يكالو زبولو مالتيو نتي كفلوم يكالو زبولو يملسلو زلو بطعم حق ايو يلنلو مالتي حق ايو يلو ملسي يبولو حاويلو مالتي سلازي انا ون كم زمسلني كفلوم بتحد وجن ززاربو زرباتات صبغ يحده كلاي كان حونت زسبخ حونت او درفتا زدرف منئسي سلازخونه مالتيو بطعم يزنقو نخفلوم بتمساسل مالتيو يوناس ارآيا 31:59 دوم وري كبر حاو اتي شجر اب كله منغست يو نيرو تغارون كندي شجر يو وريدوم ازوم بارايو بليز አይትቀባጥረሎም እዚኦም ተሓጺቦም ዘይጸሪው ሽንፍላ እዮም ሉሊ ከዓ አጆኺ ክብርት ሓፍተይ ሕጂ እቲ ከምዚ ዝብል ቃል ማለትዩ ማለት ንኸምበዎ ተለኹ ብጣዕሚ ኣነ ይኸብደኒ እዩ ሓወይ ናተይ ዮናስ ሓወይ ማለትዩ ማለት ንምቅብጣር ገለ ይኮነን ብዙሕ ግዜ ግን እቲ እንድሕር ደኣ ገጢሙ ኮይኑ ዝተሃሰየ ሰብ ክህሉ ይኽእል ተጋሩን እኮ ኢለ ኣነ ብተመሳሳለ ማለትዩ ብዙሕ ነገር በፂሕዎም እዩ ሽግረ በፅሕናን እዩ ኢላ ይተዛረብኩኔ ብተስዓ ዓመተ ምህረት መዓት ሰብ ኣብሽረውን ማለትዩ ኣብ ኣኽሱም ተፈላለዩ ከባብታት ትግራይ ብፍላይ ግን መብዛሕትኡ ሰብ ካብቲ ከባብታት ንሱ ዝኸደ ስለ ዝነበረ ቀረባውን ስለ ዝነበረ ነስመራ ገጹ ማለትዩ ብዙሕ ሰብ ከምዚ ተወግዕ እንተሎ ሰሚዕ ስለ ዝኾንኩ ዋላ ዓብየውን እንዳተዘረበኒ ዝዓበየ ስለ ዝኾነ ማለትዩ ንዑኤ ኣብ ትኹረት ገይረሉ ስለዚ ግን ክድገም ዝየብሉ ነገር እዩ ናብ ዝብል ነገር ግን ኩላህና እንተኸድና እቲ ዝሓሸ ኢለ ዝፅውዕ ዮናስ ሓወይ ማለትዩ ግን ንርእቶኻ ብጣዕሚ ዘመስግን ብጣዕሚ ይቕንለይ ክብለካ ዝደሊ ማለትዩ ክንቅጽሊና ሙሉእ ጸጋይ ገለ ግበሩ በዓል ዘመን ሉሊ ግን ጀሚርኩም ክትውድኡ ኣለኩም ገለ ግበሩ በዓል ዘመን ሉሊ ግን ጀሚርኩም ክትውድኡ ኣለኩም ኣወድኡዋታ ፍቕሪ ማለትዩ ተጀምረንስ ኣለኻ ተወድአን ዲኻ ዝዓይነቲ ማለቲ ስለዚ ጀሚርኩም ስወድእዎ ይዝባል ዘሎ ገለ ግበሩ ናብ ጽቡቕ ነገር ዝበጽሕ ደርፊ ከምኡታት ማለትዩ ዓርሱ ዝኸኣለ ጽቡቕ ነገር እዩ ስለዚ ንጽቡቕ ነገር እውን ጻውዒት ንገብር ዝብል ዘሎ ማለትዩ ሙሉእ ጸጋይ ሓወይ ብጣዕሚ ዘመስግነካ ክብረት ያበለይ ማለትዩ ኤርሚያስ ወልደ ሚካኤል 11:93 ሎማዓንቲ ጽቡቕ ተዛሪብካ ካብ ወገናውነት ነፃ ኮይንካ ትዛረብ ኣለኻ ቀጽሎ ንስለ ሰላም ኣሕዋት ህዝቢ ኤርትሪያ እን ትግራይ ስበኽ ይብለንሎ ማለትዩ ይቕንለይ ክብረት ያበለይ ብጣዕሚ ዘመስግን በሐቂና ኤልሳ ኺዳነ ብዝሓለፈ ጊራ ባእሲ ምኽስኳስ ከውን ሰሪሓ ዝሕዝን ሉል ግን ጓልጓላ ትኸውን ሰላምን ፍቕርን ክትዝምር ንርኢ ዝገርም እዩ ኤልሳ ግን ኣኮታታን ሓትነታታን ብትርጽል ዘለዋ ስለምንታይ ይርዳእና ምስክነይቲ ነብሳ ጸሊኣ ማለትዩ ንስኮ አይና ንዘልና
ፈለግ ሓፍተይ ሙሉ አብርሃ ወሓቅ ኣሎ ወድ ባየራ ኣነ ንባዕለይ ኣብ ትግራይ ተወልደ ዓብየ ግን ኤርትራዊት ስጋብ ሕጂ ድማ ትግራይ እዩ ዓደይ ዝመስለኒ ወብ ተወለድ ካልእ ዝመስለካ ማለት እዩ ተመሳሳሊ መዓት ርእቶታት ኢኹም አንቢኩም ዘለኹም ማለት እዩ ንኹልኹም እዚ ኩሉ ርእቶ ትርእይዎ ዘለኹም ብጣዕሚ ዝገርም ርእቶታት እዩ መዓልቲ ገይረ ከዓ ቶም ቀፂሎም ዘለዎ ማለት እዩ ሒዘዮም ክመጽእ ኣብ ዝቕጽል ማለት እዩ ኩሉ ግዜ ካብኣቶም ተበጊስና ኢና ክነድብብ ንዓኻትኩም ከምዚ ጌርኩም ንርእቶ ንዝሃብኩም ንኸዓ ይቐኒለይ ክብለኩም እየ ዝደሊ ዳይ ናብዚ ናይ ሎም ዓንቲ ቪድዮ أنا تقراويتي سإرتراويتي نايتو خلت هزبي مكراوي زريك زح تقراوي خيدا أوز ولا دز زمدلو إرتراوز ولا دز لز زمدلو زي حاسب حاطط خل نجاري كنا نزيا أنا بقول الديايم كبريت خل بتقراوي نتيس بس تقراوي نتي أمين أخذ قبل نتخل أنا ون حفتي بقول الديايم بس إرتراوي نتاعي قبل أزغل أقعد أمنا واقع أنا تاني القانير زي عويت مرتين على القانير مالت عويت مرتيو دك خلت تفلادنا عدينا دك حنت الدينا يجاني إنا نبهنا وقعنا نالي حزي قرمني ناسمع هو زعوك زو حدا يحواتي وزبها النجرس أبع علي بس حسري مالتي بابا إرتراويتيا بدي أتقراويتيا أنا كل نجاري تقراويتيا دك حنت ما هتقولينا حواتنا سلزي تو زلونا يحاول نتركز حق مخنص أبع علي بس حريه مدسيلني صبغيو تحقوسي ولك تحقوسي صقم يلن نسخي تحقواسك جيركي صبق نجر في الشيخ بالي مليو في الشيخ تاعي وسحابن عينيلو كم دي عينت حقوس هاي خلقنا يزبال كلكم مالتي كلكم مبزحتكم كا نانتم بزح نجر بزح عمتات ابوص عدي احلفكم سي بزح احلفكم كساب حجي سدراكم زي رخوبكم حاو زي رخوبكم ويكا اوش تعد خوينكم حاوكم هابيكم زلو زي فلتكم نمبزحتكم كم زي نجر زقاطم بحرياوي لمود سلازنبر عم اخر زغلطي حزبتات بتعم حدش نجر مسيلو كيسمعكم كلكم يزدلي ازيو بزح تاع يزبحالات ناي حونت حرجن مركبن زلوو እዚ ሕውነት እዚ ካብ ዝገርመኩም ብዙሕ ነገር ክንሪኤሉ ንኽእልን ብዙሕ ነገር ክንሰምዓሉ ንኽእልን እዩ ከምቲ ቤት ሃይላይ ዝበለቶ ኣነ እውን ብወገነይ ዝብላኒ ቤት ሃይላይ ጎብ እዚ ቀጽሊ ከምዚ ዓይነት ጽቡቕ ነገራት ንምምሃር ንህዝብኹ ምድላው ግበሪ ከም እዩ ወይ እዩ ንፋቶ ኢና ንተሓሳሰድ ኮይና ኢና እምበር ዲ ክንፋቶ መዓት ኢና ወይ ዘይንፈልጦ እዩ ኮይኑ እምበር ማለት እዩ ስለዚ ከምዚ ዓይነት ሕውነት ዘለዎ ህዝቢ እዩ በዚ እንተቀጽልና ብጣዕሚ ጽቡቕ ዝበሃል ነገር ከኣንዓና ዝገጥመና ነገር ክነግረኩም ኣይክእልን ማለት እዩ ምክንያቱ ዕቤት እዩ ካብዚ ዝርከብ ካብዚ ቁም ነገር ይርከብ ካብዚ ውሕሉል ክእለትን ቁም ነገር ዘለዎ ነገር ኢና ክንረክብ ማለት እዩ ሶ ኣብዚ ነገር እዚ ኣነ ዝብሎ ነገር ብዙሕ እኳ እንተኾነ ግን መብዛሕትኡ ሰብ ግን ልዕሊት ኣነ ብዘረባ ዝዛረቦ ብተግባር እንዳገበሮ ዝርከብ እዩ መብዛሕትኡ ብደርፊ ዝገልጾ እዩ መብዛሕትኡ ብፍቅሪ ዝገልጾ እዩ ብስነ ጥበብ ዝገልጾ ዘለዎ ሰባት ሆነ ኣለው ክብረት ሞሳ ምስግና ዝግብኦም እዮም ማለት እዩ ክንቅጽልና ናብቲ ዝቕጽ ريوا زي بقى فريد بعضهم فرودوا كان زي زقبر بجيكا هرما يلا انت حزوا هرما فرودوا هرما يا خمس تقبر زين حواتنا حجر يا تري ناس كنتان هدي كنتان هدي حري حرمة يا خمزي تقبر قال لي خمزي تقبر انتاي موتيني انا حجي حدا غزي ابزي كلاسي زخونه عالمسي اكادادناتات انا كو يدغفو من حقوي معبل بز حدا وغن يدغفو من كمزي عينت اكادادناتات نودي يخون نغوالي يخون زبحال كدان موصيلهم ترديكم كمزي عينت كداون انت مالتي نمنتاي موصيت علامه بزح كم تتفلطو ነገር ስለዝኾነ ብዙሕ ዝድነቕ ኣይኮነን ግን ንወዲ ይኸውን ንጓል ይኸውን እሺ ንወዲ ይኸውን ንጓል ይኸውን ጽቡቕ حساب ትርጉሙ ግን ፈሊጥና ያድና ንሕና ንገብሮ ዘለና ሓጅን ኣብነት ናይ ኤልቪታት ኣሎ ናይ ካሊ ኣሎ ማለት እዩ ምስ ዝተሓዘ ብዙሕ እዩ በቃ ናይ ጉቺ ገለገለ ዘለው ነገራት መጥኦም ዘለው ጾታ ዘይፈልዩ ከምዚ ኣብ ዝተፋላለዩ ኣካውንታት ወን ባዕልኹን ኣትኸለና ኣካውንት ኣይፈልኒ በቃ ዝተገለጸ ይኮነን ከምና በልና ግምሽ በሐሳባት ንገልጾም ገለገለታት ኣለው እዚኦም ኣነ በወገነይ ክንለምዶም ጽቡቕ እዮም እንተተለመዱ ገለ ተባሂሎም ሲያፍተ ወጻዕደ ስለ ዝኸሰሱ ተተለመዱ ከምዚ ዝበሃል ናይ ጓልን ያወድን ልኩም ከይትዛረው ገለ ስለ ዝበሃል እዩ መስለኒ ከምዚ እንድሕር ዳ
خوينو مالت نخلتي زغورو نحردا خوين تمنصر انا بوغني ايتردن كم زي عينت مريصو زخدن سب ወይ ከዓ ፋሽን ዝኽተል ሰውን ኣይኮንኩን ብዙሕ ኣፍሉጥ የብለይን ሓንቲ ጓል ኣንስተይቲ ስለ ዝገበረቶ ንዕኡ ምልክት ኣምሲልካ ወይ ከዓ ንዕኡ ኣምሲልካ ንሕርዳ ኣምጪ ካሪእኻና እውን ተመስገኒና ንብለካ ዋላ ሓንቲ ምንም ክንገብር ንኽእልን ግን ማዕበል ብዙሕ ነገር ዝህየስ ገዲፍካስ ኣብዚታት ወድታት ለወዲእካ ንስኻውን ቀጽል በል እስኪ ባይዘወይ ንትግራይ ንምታይ መስርሕዎ ኩሉ ሽሙ ወፂኦም ሙሉ ኣነ ዝርዳእኒ ህዝቢ ትግራይ ብታሪኹ ይቐንሉ تم تمكتنا ولا أنا إرسالات مكتنا إليت هنا بحالات مكتنا بتاريخه يقولون بجبن النوتي يقولون يفرحون ببهلون فلي نهز بين السبالي زقبري تدراي الحجم مبزحاتهم سبات تايلوم يوم نزي جنرال ويك ان جنرال ساموريا نس مالتيو دارغا گمگيمو مو تاي سبايزي مچنيقو يتسبا من تاي باطوفي ز گلمل عمتات تباهيلو تچنيقو الله دخ يبصر بهوت گل از بحال نير خابز گرمكو مالتيو الله خويلو موصيلو براخشو زيتهم صوسيلن دحر گلمل عمتات ون بعلو انس ازم طفيهم مقابراتهم زول يا مسواتون كتمصم تخلي مثلني انترفيو دحر توسنه گزي نفرحلال حجي سبايزي هلمي دارغا طفي نيرو بقى تاي خوينو تاي گطيمو ማለት ተሓይዙ ያዩ በሃል ገለገሊ ቦአታ ኸዲዕ ያይዝ በሃል ገለገሊ ሕጂ በወገኑ ኸአመጽ ማለት እዩ አነ ነት ህዝቢ ዝሐስብ አነ ነረ ተምካዶት ካ ይሐስቡን ከብለና ኸጀሚሩሎ ንሕና ሕጂ ንመን ክንሰምዕ ከም ንኽእል አይንፈልጥ እንዲና ድሕርስ ተወሰነ ግዜ ኸበርህልና ይኸውን ምናልባት ሕጂ ዝንሄ ዘይጸረ ሓሬት ዝኾነ ተሐሳስባ ማለት እዩ ግን እቲ ሓቂስ አመንጎ መንን ምዃና ንሕና በወገና አይፈለጥና ያን ግን ንባዕላቶም በልዮም ዝበሃሉ ዝውዕሉ ብዛዕባ ጅግነት ህዝቢ ትግራይ ዛረቦ ዘሎ ግን አነ ንባዕለይ ዝጠራጠረሉ ስለዘይ ኮነ እቲ ባህሊ እቲ መንነት ብጣዕሚ ዝኹርዓሉ ዝሕበነሉ አነ በወገኔ ማለት እዩ በወገኔ ብዙሕ ግዜ እዛረብኩም ሶ ብጣዕሚ ኣለና ኢና ዓበይቲ ካብ ዝበሃሉ ስልጣናታት ዓለም ኣምፂና ካብ ዝብሉ ሰብ ታሪኽ ነይሩ ካብ ዝበሃል ያታ ብዙሓት ኣለዎ ማለት እዩ ብዛዕባ ትግራይ ክዛረቡ ዝኽእሉ ሶ ፕራውድ ኦፍ ዚኣቶም ክንከውን ጽቡቕ ነገር ክንመሃር ካብ ዚኣቶም ጽቡቕ እዩ ዚኣቶም ፕራውዲና እንዳበልካ ግን ብጣዕሚ ብዙሕ ሽግር ዝፈጥር ፍጻመታት እንድሕርዳ ንፍጽም ኮይና ንባዕልትና ማለት ዘይተረድአና እንድሕርዳ ኮይኑ ግን ዳርጋ ብሽግሪና ዘለና ማለት እዩ እቲ ሽግር ከዓ ብኸምዚ ብቐሊሉ ዝዕለል ወግዒ ወይ ከዓ ዝለዓል ዘረባውን ስለዘይኮነ ኣነ ዝመኽሮም ነቶም ከምዚ ኢሎም ተማሂርና ኢና ገለ ዝብሉ ንህዝብኻ ዘይኸውን ፍልጠት ጥቕሚ ዋላ ሓንቲ ስለዘይብሉ ንህዝብኹም ስርሑ ነቲ ሕጂ ዘሎ መንእሰይ ጀነሬሽን እውን ብዙሕ ነገር እዩ ካባኻትኩም ትፅቢት ዝገብር ስለዚ ቁም ነገር ዘለዎ ነገር ክቐስም ግበሩ ተዘይኮይኑ ግን ሒዝኩም እንተሞይትኩም ምንም ዝተፈለየ ነገር የለን ሕጂ ሰብኣይ እዚ ብዙሕ ቁም ነገር ዘለዎ ዝበሃል ብጣዕሚ ዓበይቲ ለውጥታት ከምፅእ ዝኽእል ብትምህርቲ እውን ንባዕሉ ከምህር ዝኽእል ማለት እዩ መርኣያ ዝኾነ እዩ ሓደ ግዘውን ከምኡ ኣብ ኣኼባ ገለ ሰሚዑ ብተግባር ስለ ዝፈልጥ ማለት እዩ ግን ካብ ሓደ ግዜ ካብ ብዙሕ ነገር ሒዝካ 100 ፍልጠት ኣሊካ 100% ፍልጠት ኣሊካ 1% ዴሊቨር ተገበርካ ያትመውት 1% 5% ዝፈልጥ 1% ነታ ህዝብ ዘከፋፈለ ሰብ ይሕሽ ዝብል ግምት ይዘለን ማለት ስለዚ ኣብኡ ስርሑ ኣብቲ ፍቅርና ይክልቲ ህዝብታት ስርሑ እምበር ከምዚ ዝብል ነይሩ ከምዚ ዝብል ነይሩ ኸውን ይኽእል እዩ ቀደም እዩ ኤሊት ኮ ዘይነበረሉ እዋን ነይርዲ ትምክሕቲ ዘይነበረሉ እዋን ነይርዲ ኣፍሪካ ንባዕሉ ሕጂ ገና ርእሱ ዘጥር ዘሎ መሰረታዊ ተሓሳስባ ማይምነት ምጥፋእ ክበሃል ይከኣል እዩ ናይ ትምህርቲ ደረጃ ዘይበፅሖ ትውልድ ኮ ክንደይ ኳ ይዘሎ ስለዚ ከም ቁም ነገር ጌርና ንርአዮት ዘረባ ንዛረቦ ዘለና ንሓዋሩ እውን ኢምፕሊኬሽን ስለ ዘለዎ ይፅዕንቶ ስለ ዝፈጥርሲ ቁም ነገር ዘለዎ ዘረባ ካብ ኣፍና ክወፅእ ክእል ኣለዎ ዝብል ግምት ይዘለን እምበር ከምዚ ኣይነበረን ኢለ ኣነ ዝሓልፎ ነገር ኣይኮነን ነይሩ ግን እንታይ እሞ ትመፍትሒኡ እዚ ተልኩማ ኢና ንሰምዓኩም ንኽእል ማለት እዩ ካብ ስልጣን ተዝወርድ ኣነ እዚኣ ስልጣን ኮይና ክወርድ ተዝብል ኳ ብሰላም ክነብረሉ ዘይኽእል ኢንቫይሮንመንት ምፍጣር እዮም ግዜኦም ዘሕልፉ ዘለዉ እዞም ሰባት ንስልጣን ክበሃል ምሳኻ ዝተቃለሰ ብፃይ ዝኾነ ሰብ ተጓጊውን ለካዚኦም ከዳዓትዮም ጠላማትዮም ኢሉ ስጉምቲ ክወስደሉ ብዘገድድ መንገዲ እዮም ዝናይ ፀለመ ወፍሪ ዝገብርዎ ዘለዉ ጻድቃን ጥፋት ተልዩ ሕተት ጌታቸው ጥፋት ተልዩ ሕተት ጸጋይ ጥፋት ተልዩ ሕተት ሓደ ለይትኾኑ ወይ ለይዞም ሰባት ግን ጥዕና ኣለዎም ዶ ኩሉ ኮይኑ ወዮ ኩሉ ኮይኑ ጋዶ ንመጽዓን ኸበዶ ኣድግለ ኸበዶ ዝጠመየ ህዝቢ ኣብ ዓዲ ኣቕሚጥኻ ዝተመዛበለ መረበት ከሃብኻ መሬት ናይ ዓድኻ ንጸላእ ሂብኻ ኣነ ሕጋዊ ኣነ መራሒኻ ብስሩባ ኣብ ሱዳን ለለዉ ኻ ዓዶም ልወፁ ፍታሕ ላበሉ ብዙሕ ላድመፁ ቶም ጀጋና ኣሕዋትና ተስፋ ላቆረፁ ህዝብስ መራሒኡ ባዕሎም ለይመርፁ
تزرب حجي نايت حاونا ونايت قطمي حدا زي تخون با يزبل حدا زي تخون با صبوق حتى ايو حاتيتكم زولا تقطمس حتى ايو انتا ايام زخونو زولو زبل ون انصباري قلفت قطمي وانا ون يتردئني انتا اي زخون زولو بركيل وسن معلي زي فلوت كيلو منشم افتي كومنت قال من يتكايرن انتا اي زقبر زولو نحر دايلكم ابزي حجي بدن بترخونا زقبا مالتي من يلماص اكو غزي نشتلي يا حتبو نشتلي من يلماص بشتاحت حزب الكمزي انت يطحنا نتخل زحلفو زلو مديد من مخانو غزي منفيتيو كم غزي كم عين حزبي عين حزب عين عراتي زبال ويايو تهزبنا ون حجن اشتلي مالتي سمعيتاو خوينو دنزز اندابله بتتحساسبا ناي نوح اوان استسرح سرحالو ناي حصر اوان ون استسرح سرحالو ناي كله ويايو دمزز يلو انبر دحر توسن اوان كنقحتلوكو نغلغليوم وي دارغا مبزحتهم انا كو كمثلا انتلو كلهم زغحف يسمعني نايون ناتي ريتي ناتي تنبيت يا تنبيت حشدن بروفيسور ميجر كيتول ماني حاجب زلخا مالتي بزغونه كن بتعم زحزن كمتي تهزبي اب شجرن ام مكران اتي زمص زلو زحلف زمن خرمتي حجون زنابن وعين واقع النفاسن اب زلو سدتنياتات اب كامب زلولو مريت كوينك اها زي كله تزارب زلخا مالتي زغرمت موليس ريخم ايخم تاي اندا تغبر حالف السنه خرمت مالتي شتخ متخز بهالزي ابل على حزب قلد مالتي ابدم ود حزبي تصاوعت انا كاب قدم جمير از كادرنت زبحال ነገር ንህዝብ ዘጥፎ እዩ በቃ በሐጽዩ ማለት በዘይነ ሱቅ ሰራህ ይخل ደይካለን አይካለን ወ ይፈልጥ እሄድ አታዲ አኻትብል ዘለኻ እንዲኩም ትብል ዘለኹም አነኮ ይጥፎ ይኮንኩን ዝብል ዘለኹ ሚዛናውነት ዘለዎ ተሐሳስባ ክሰፍን ድሕርዳ ኮይኑ ንሓደ ስርዓት እንዳወገነ ዝኾነ ይኹን በዓል ስልጣን ንዓኻ እንዳመረሐ ሞነ ስልጣንን ንወንበርን ሞነ ፓርቲ ገለ ድሕርዳ ዝውግን ኮይኑ ጠቅም ህዝቢ ፈጺሙ ራገጽ አይክልን እዩ በዚ ዓይነት መንገድ ራገጽ ስለዘይክል እትመፍትሕ ኮውን ዝኽእል ድማ مستی صلت تبزحلو زلها غوربيتك سلام مس بعلها دما قدم قدادم سلام او وشت عد سلام مغبر ابي وحزبي زغربكو ياب كوينا سلام كوينوس حب سلام زي كون حزبي الله انت تبايلو نظم زخونو كاتت نغرهم بتعم يمساتون اميزر زخونو يك ازغرمو مالتي سو بتعم زحزن فصامن كستتن قديمنا خم زلو كتفولط يزغبا كابزي خنوصت خوينا خنسرحل يغبا زبل قمت ريخم ود حجي تردي ولا تمنسي اب قربا وان انونكم يزبل نير انتم مبزحتكم علىكم محواتين احاتين علىكم ابو صعد خوينكم تزاربوا ابدغ خوينكم تزاربوا سباتون علىكم اتي صعبين كساب كندينا يزاكل مخانو دي زي تبرهلكم ويس قلص زي كونلكم ነገር دي زلو انت اي تبرهنن ግን بحصيرو قلص غيرن نغركم الحرد ادليكم اب شجر علينا اب كبب علينا بتعم حماق ነገር እዩ ማለት እዩ ትሽግር كساب حجون ايزرين بوزحات سبات اب ጥሜት ዝርከበሉ عدي እሞኻ ተحجي ዘላ ኩነታት ነው ባዓሉ ንሕርዳታ ጠጠው ኢላስ ናብ ስደት ዝወጽ ህዝብ ሙሉ ዝብል ዓዘይብል ህዝቢ አኪብካ እንታይ ግበርካ ተብሎ ዘለኻ ህዝብ አነ ቆግርም ኮ ይዝብለን ተቃለስ ተባይሉ ተቃሊሱ አዋጽ ተባይሉ አዋጺ ተወዲያ ካብ ድሕሪኡ ናቱ ሓላፍነት አይኮነን ናይቶም ዝመርሑ ሓላፍነት ቶም ንመርሒና ዝብሉኻ የለውን አይነበሩን ዘየለው ካበይ ክመጹ ምክንያቱ እንተ ዘሎ ነይሮም ድሕሪ 1 ዓመት ድሕሪ 2 ዓመት ዝርድኦም ጉዳይ አይኮነን ነይሩ ኣብ ሸተኽ መተኽ ኣብ ስርቅ ሓጺና መጺና ኣብ ስርቅ ርዳእታ ተዋፊርካ ጸንሕ ድሕሪኡ ብሪ ይብለካ ከም ዘይኮነት ነይራ ድሕሪ 1 ዓመት እንዳተበገስካ ማለት እዩ ድሕሪ 1 ዓመት ዲዳ ድሕሪ 1 ዓመት ኮኺናት ዝኾን ነይሩ ሃሊቕና ማለና ሕጂ ሞቦዚ ዲ ኣፍታሕ ክመጽ ሕጂ ስለዚ ይመጽእ እትለውጥ እንታይ ይኸውን ዘሎ መጀመርታ ዓርሰ ግንዛበ ዝበሃል ነገር ኣሎ ትትክክለኛ ንሕና መንና ኣምንታይ ኩነታቲና ንርከብ ድሕሪቲ ኩናት ገለሲ እንታይና ተሪፉና ዘሎ እንታይ ዘይ ተረፈና ምልላይ ማለት እዩ ተስተረፈኻ ውሕዳት ኮይነን ግን ኩልልና ይጸገም የለን በቃ ከምዚ ዓጠቅ ክንባይልና ደኹን ዋጋ ኢና ገለገለ ዝብል ሰብ ንሕርዳ ሕጂ እንትሪኦ ኣለኹም ኮይንኩም ኣነ ከምናተይ ኣተሓሳስባ እዚ ሒዝና እዩ ዝጎይ ዘሎ ንገደል የጽድፈና እዩ ዘሎሞ ንጠንቀቀሉ ዝብል መልእኽቲ የሰማሓላልፍ ዘለኹ ንጠንቀቀሉ በቃ ብጥንቃቐ መርአይ ዝመስሎ ነገር የለን አንድ ኢትዮጵያዊ ስደተኛ ኤርትራ ውስጥ አታገኝም አንድ ስደተኛ ኤርትራ ውስጥ አታገኝም አንድ ስደተኛ ኢትዮጵያዊ ስደተኛ ሞቃዲሾ አታገኝም ነግርሃለሁ በትክክል ያለው ነገር ይሄ ነው ስብሰባው ምንድነው ኢትዮጵያ ቀይ ባህር ላይ ከመጣች አለቀልን አከተመልን ሊያከትምልህ ይችላል ኢትዮጵያ ግን ወደድክም ጠላ ቀይ ባህር ላይ አክሰስ ታደርጋለች የኢትዮጵያ ባህር ኃይል ጥንትም የነበረው ገና ነው ኢትዮጵያ ባህር ኃይል ታገኘዋለህ የት ቀይ ባህር ላይ የት አፍንጫክ ስር እዚ ኻ ዝብለኩም ዘለኹን መጽኢና ይብለኩም አሎ
ድሕር ዳ ክትርጎመልኩም ደሊኹም ኮይንኩም መብዛሕትኹም ዓይን ሰምዕ ድሕር ዳ ትብሉ ኮይንኩም ጥንታዊ ቀይሕ ባሕርናትና እዩ ነይሩ ክንመፂና ኣክሰስ ንገብሪና ፈተኹም ጸላእኹም እዩ ዝብል ዘሎ ማለት እዩ እዚ መን እዩ ሃሌታ ቲቪ ገለገለ እዩ ዝበሃል ዝኾነ ግዜ ከዓ እዚኦም ይወፁን እዚኦም ይእሰሩን ክንመፂና ደድሕሪኹም ዶ ምንታይ እዩ ዝብለኩም ነበረ እከለት ኣሲራ ከውፃኤ ኣነ እንተለኹ እከለት ባህል ተኣሰረ የለን ባዕለይ ሓላፊኹም እዩ ዝብል ነይሩ ማለት ሽዑ ኣይተእመንዎም ዞም ከምዚ ዓይነቶም ሰባት ገለለ ተዛሪበኩም ዓርንብለክን ብንክርንብለክን እዩ ንኣምኖም ኢና ካባኻ ንላዕሊ ኢልኩም በሉ እስኪ ፅቡቕ ኢለ ኣነ ከዓ ኩሉ ትርእይዎ ኣለኹም ሕጂ ናበይ ገፁ እዩ ዘዘንብል ሓሳዊ እዩ ሓሳውን ስንቅንዲ ሓደረ ይፎኩስ እዮም ኢሎም ወለድና ካብዚኣቶም ሓቂ እውን ብስሩ ካብ እከለ ሓቂ ካብ እከለ ሓሶት ክንፅበ ኢና ኢልኩም ብውልቀ ሰብ ደረጃ ትፅበይዎ ሰብ ክህሉ ኣይግባእን ሚዛን ኣብ ርእስኻ እዩ በቃ ተወዲኡ ካብኡ ካብዚ ሓሳብ እዚ ተበጊስኩም ፅቡቕ እንተልኡ ተኾይኑ ተሓሳቡ ስምዕዎ ተዘይኮይኑ ግደፍዎ በቃ ምንም ደቅና ንባዕላት ደገር እዮም ነይሩ ዓብቲ ቆልዑትና እሹ ይፃወቱ ደስ ዘብል ነገር ኤርትራውያን ተራኺቦም ሕድሕዶም ፍቅሪ ክናጋገዙ ክትርኢ ከለካ ብጣዕሚ ደስ ዘብል እዩ እታ ኣብ ካልእ ምስ ናይ ካልእ ባህሊ ዘሎም ዜጋታት ክሕልፍዋ ዝነበሮም ግዜ ኣብዚ ሕድሕዶም ክራኸቡ ከለዉ ብዙሕ ሰናይ ነገር እዩ እቲ ካልኣይ ከዓ ሰብ ሓዳር ዝኾንናኻ ምስቶም ሰብ ሓዳር ክንራኸብ ከለና ኣብዚ ተመክሮ ንለዋወጥ ኢና ይህም ይህን ንበሃልና እቶም ሲንግላት ከዓ ምስተን ሲንግላት ከዓ ንራኸብ ማለት እዩ ሓደ ጆሲ ጎበዝ ጽቡቕ ርእቶ ዘለዎ ሰብ ኣነ ኩሉ ግዜ ከማይ ዝብል ከዓ ተኸለኹ ሓደ ግዜ ዶ ንሽለይ ዝምብዕ ኢልዎ ኣብ ዝኾነ ግዜ ርእየ ነይረ ማለት ብጣዕሚ ስምዒታዊ ኮይኑ ገለ ዘቕርቡ ሓሳባት ብጣዕሚ ጽቡቕ እዩ ብጣዕሚ ማለት ሓደ መንእሰይ ካብዚ ንላዕሊ እንተበሲሉ ክሓርር እዩ ዝኽእል በቲ ዝዓቕሚ መጠኑ ክመሃርን ክፈልጥን ጽቡቕ እኳ ተኾነ ግን በሲሉ ዝብል ግምት ኣለኒ ጽቡቕ ነገር እዩ ዘቕርብ ኩሉ ግዜ ደስ እዩ ዝብለካ ብኣይ ዘይኮንኩ ዝግምግሞ ዘለኹስ በቲ ፍልጠቱ በቲ ኣነ ዝተረድአኒ መጠን ማለት እዩ ምክንያቱ ዓብይ ሰብ እዩ ብዙሕ ክፈልጥ ኤክስፔክት ዝግበር እዩ ብዙሕ ዝፍለጥ ዓዲ እውን እዩ ዘሎ ማለት እዩ ሶ ኣነ ከም ዝተረድአኒ ብጣዕሚ ጎበዝ ሰብ እዩ ጎበዝ እዩ ብጣዕሚ ብርቱዕ እዩ ቀጽለሉ እየ ዝብለካ ዝበርትዕኻ እዚ ብጽቡቕ ጌርካ ቀጽለሉ እሺ ሻዕብያ በይንካ ተረኺባት ክሓውካ እያ ትኸውን ብማሕበር ብትካል ተረኺባትካ ግን ተጋርዮም ረእይዎም እያ ትብል ተጋርዮም እዚኦም ረእይዎም ሰበይቲ ትግራወይቲ እያ ዝብል ብትካል እየ ዝብለካ ዘሎ ብውልቅኻ እንተረኺቦምካ ግን ንሕና ኮን ፈትወካ ኢና ግን እንታይ ገድሽኳ ናብራኻ ገለኻ ተበላሹ በይንኻ ኣሕዋትካ እዮም ዝኾኑ ትካል ጌርካ ናይቲ ዓዲ ሕጊ ማእኸል ጌርካ ነፍስኻን ከባቢኻን እንድሕር ወዲብካ ግን ክቃለሱኻ ስለ ዘይኽእሉ የፀልሙኻ ጥራይ ተጋሩ ተኣኪቡ ሕጂ ሪኢኻ ብዙሕ ኣብ ሰሚናር ተሪኦምና ኣብ ማእኸልና ሕንፃፅ እትዋ ኣቢሎም ካብዚ ነጀው ዘለዉ እኮ ተጋሩ እዮም ይብሉኻ ረእያ ኣብ ዝኾነ ኣኼባ ረእዮም ዝበዝሑ ተጋሩ እዮም ይብሉኻ በይንኻ ተረኺቦም ኻ ናብራኻ ዘይትገብር ደቅኻ ዘይትዕቢ ክንደይ ዩኒቨርሲቲ ወዲእኻ መሃለኻ ክንደይ ስላማ ክሳብ ሎሚ እዛ መኪና እዚኣ ትዝውራ ኣለኻ ተቃውሞ ገዲፍካ ሰሪሕካ ነልካ ትኸውን ቴስላ ምዘወርካ ሓደ ግዜ ግን ኣነ ጌጋይ ዳ ይኽእለለይ እምበር ሚስተር ውፉይ ወይ ከዓ መምህር በየነ ሓቆም እዮም እዛ ቴስላ ናይ ብዙወር ዓቕሚ እንድሕር ዳ ዝርከቦ ኮይኑ ብትዓድስ ዝኾነ ግዜስ ይመረኩም ዶ ዝኾነ ብተደጋጋሚ ዝኾነ ዘረባ ትዛረቡ እሞ ተሓፂብካ ናብ ጭቃ ዝበሃል ናይቶም ምስላ ወለድና ማለት እዩ ንዑስ ዝኾነ ሰብ ብንእሽተይ ግዜ ሰሪሑ ንኽትሕፀብ ነቲ ጭቃ ንኽትሓፅቦ ክንደይ ግዜ ዝወድእልካ ነገር ናብ ጭቃ ንኽእቱ ብንእሽተይ ቃላት ክዛረብ እንተሎ 100,000 ሰማዒ ገለ ትርእየሉ ማለት እዩ እምዋ ኣንታ እሞ እንታይ እዩ ዝኾን ዘሎ ተሰብ ገለልካ እንድሕር ዳ ንባዕልካ ንሕልና ክሕተት ኣቢልካ ግን ትክክል ከም ዘይኮነ እዩ ዝርድአካ ትርእስኻ ብኣንጻር ገንዘብ ኣይኮንካን ንገንዘብ ዘይኮንካስ ንሕልናኻ ዝብል ሹም ሓደ ሰማዒ ኣለኒ ከምኡ ናይ ዩቲዩብ ፕሮፋይል ሹሙ ማለት ትማሊ ርእቶ እንዳንበብክዎ ነይረ ድሓቀይ ከምኡ መስለኒ ኣይ ኣንበብኩልን ግን ከንበባየ ብጣዕሚ ዝገርሙ ኣተሓሳስባታት ካብዞም ሰባት እዚኣቶም እንዳወፀ እንዳሃለወ ምዚኣቶም ጽቡቕ ቁም ነገር ርክብ ዘለዎ ነገር ማለት ጽቡቕ ርክብ እንዳፈጠርና ኣብ ክንደ ምኻድ ምስቲ ሕማቕ ዝዛረብ እወ ብሓቂ ካለኻ ገለገለ ዋላ ንባዕለፍቶም ዝበኣሱ ዝፃረፉ ቦታ ላይቭ ኣቲኹም ረእይዎ ማለት እዩ ናይቲ ማሕበረሰብና ኣብቲ ቁም ነገር ዋላ ሓንቲ ጭብጢ የብሉ ንፅባሓይቱ ንጎ እንድሕር ዳ ለይቲ ንጎ ተሲእኻ እንታይ ትረክብ ትኽእል ናይ ፀርፊ ስምዒት ኣብ ርእስኻ ወይ ድማ ካብቲ ትማሊ ዝፃረፍ ዝነበረ ሰብ ማለት እዩ ዘጥረኻዮ ዝበቆለ ቂም ኣብ ኣእምሮኻ ንግሆ ብሓድሽ መንፈስ ተሲእኻ ናብ ስራሕት ከድ ዝነበረካ ትኩስ ሓይሊ ክህልወካ ዝነበረካ ጠላዕ መንእሰይ እንታይ ትኸውን ማለት እዩ ዋ ሲእካ በቃ ድይን ኢልካሲ በቃ ተዳሂልካ ገለስ ናብ ስራሕ
ክትኸይድ ኣብቲ ስራሕ ኸይድካ ኣድማዓት ክኾነ ይትኽእልን ውፅኢታውነት ዝበሃል እኮ ናይ ኩሉ ጥማር እዩ ማለት እዩ ናይ ኣእምሮን ናይ ፊዚካል ኣክቲቪቲ ትሰርሖ ዘለኻን ክልቲኦም ተተሓባቢሮም እዚ እንደ ሓሰብካ ትሓድር ፀርፊ ማለት እዩ ከምዚ ኣደበለ እንትማለፍቲ ላይ ኣቲኻ ተነርካ ሞን ተመሊስልካ ግደፍዎ ምክንያቱ ሰብ ኢኻ ነቲ ሓሳብ ተማላልሱ ኢኻ ደመ ነፍሲ ዝበሃል ኣለካ ብጣዕሚ ዝሕዝን ግን ከምዚ እስኪ ባባዮናስ እዚ ዝትንብዮ ዘሎ ኩሉ እንዳኾነ እዩ ባይዞይ ኩላና ሓጢያት ኣለና ኣነ ክልተ ክፈቶም ግን ኢሳያስ አፈወርቅን ሰልጠነን ጥራሕ ይፍለጥ ኢሳያስ አፈወርቅ ጅግናይ ካብ ዓዲ ወፀ ሰልጠነ ሕራይ ሓጢያት ኣለዎ ከም ሰብ ግን ተሰዲዱ እንታይ ትዛረብ ሓቂ ትዛረብ ክትፀልዎ ትኽእሉ ኢኹም በውራጃዲ ብገለ ንዓደ ፍለጠኒ ግን ሰልጠነ እዩ ሰብ የፈልጠኒ እዩ ነይሩ ተፈታዊ ሰዓተኹ ግን ዮናስ ኢሉ ገንዘብ ለዋፀለይ ሰልጠነ ኣብዚ ሃለውዋ ትበሉ ዝበደልኹም ኣቦኹምን ዓዲኹምን ኣቦኻ ዓዲኻ መድረክ ኣቦኻ ዝገኒ ኢሳያስ አፈወርቅ ደቁ ደይሎም ዱባይ ደቂ ስዋት ተሰዲድኩም ሃለውን ትብለኹም መስሓቕ ዝኾነ ሰብኣይ እግረ መንገዲ ሕጂ እሞ ንበይና ክንራገ ኣታ ከመይ ዝኣምሰለ ሰብኣይ ማለት እዩ ከቢድ እዩ ኣነ ሰብኣይ ኣይርደእንን እቲ ዝብሎ ነገር ቀሊል እኮ እዩ ግን ሓደ ግዜ ቀለልቲ ነገራት ከበድቲ ብዝኾነ ነገሮም እንድሕር ዳኣ ተኣንገልጦ የቢልካ ማለት እዩ ዓቐብሲ ግልብጥ ተዝብልስ ቁልቁል እዩ ዝኸውን ከምኡ ቁልቁል እውን ተትምልሶ ነርካ ዓቐብ ምኾነ ማለት እዩ ከምኡ እንዲህ ሓቂ ተዓቐብ ዝወፃኻ ትወርዶ ከለኻ ቀሊል ከምኡ ተሓሳስባታት ኣለዉ ናይ ሰብኣይ እውን ይቐልል ሓደ ግዜ ኣዴኻ መርቕ ኣቦኻ ረገሚ ኢሉ ኣዴኻ ትምርቆ ካብ ፅቡቕ ሰብኣይ ካብ ፅቡቕ ኣቦ እንድሕር ወሊዳትካ ማለት እዩ ኣቦኻ ትረግሞኻ ስለዘይዕቤካ መብዛሕትኡ ግዜ ይኸውን ዝኽእል እንታይ ሞዳ ኸውን ሕጂስ ሃላኽ ዝኾነ ሰብኣይ ኤኒዌይስ ንእግረ መንገዱ ተዛሪቡና ኣሎ ብዙሓት ደቂ ሰብ ስልጣን ሰብ መዚ ዝኾኑ ኣብ ዓድና ማለት እዩ ሰብ ሃፍቲ ሰብ ስልጣን ዘለዎም ሰባት ኣብ ዓድና ሲ ንሱ ተጠቂሞም ኣብ ጥቃኻ ክመሃሩ ኣይትሪኦምን ኢኻ ኢለ ቀዳማይ ተዛሪበ ነይረ መብዛሕትኡ ግዜ ዋ እሞ ንሳቶም ንባዕላቶም ተሰዊኦም ገለኢሎም ዳዋ ካልእ ዝተሰውአ የለን ድዩ ካልእ ዝተሰውአ የለን ኣብቲ ገድሊ በሽሓት ዝቁፀር ሰባት እንዲኦም ተሰዊኦም ቶም ደቆም እንታይ ኮይኖም ዘይከድናታቶም ደቆም ቶም ደቂ ስውእ መብዛሕትኦም እኮ የለውን ኣብቲ ትምህርቲ ዓለም የለው ኣብቲ ናይ ስራሕ ዓለም የለው ትዝሕዝነካ ዝኾነ ይኹን ኩናት ረእዩ ማለት እዩ ኩናት ረእዩ እሞ እቲ ወፃዒ ሕጂ እውን ዓማፂ ኮይኑ እዩ ዝቕፅል ድሕሪ ተዓወት ማለት እዩ ኣበይ ከም ፀንሐ የርደእካን እቲ ተወፅዑ ዝነበረ ወይ ይስዋእ ወይ ይመውት ወይ በትድኽነት በት ዝነበረ እዩ ዝቕፅል ንፍትሒ ኢሉ ተዋጊኡ ማለት እዩ ክተብቅዕ ከለኻ መወዳእታኻ ከምኡ እዩ ዝኸውን እዚ ኣብ መንጎ ኤርትራ ትግራይ ዝተረኣየ ኣብ መንጎ ክልቲኡን ዝተረኣየ ነንበይኖም ኣብ ተዋግእሉ እውን ዝተረኣየ እዩ ክሳብ ሕጂ እዩ ከምዚ ዓመፅ ከም መንቀለ ሃፍቲ ተገይሩ ዝወሰዶ ዓድታት ንሕና ኢና ከም ኣባና እዩ ማለት እዩ ሰብ ዓሚፁ እንተሃፍቲሙስ ኣይእሰርን ነውሪ እዩ ዝበሃል ኣባና እዩ ቀልኻ እኮ ኪሮስ ንሕና ኩሉ ነገር ንቕበሎ ኢና ኣብ ንእሽተይ ፍልል ያለና ምክንያቱ ትግራይ ትዕወት ስለ ዝበልካ እምበር ካልእ ሽግር ዝበሃል ነገር ይብሉን ብሓደ ኢና ዘለና ገለ ትብሉ ከዓ ነርኩም ማለት እዩ ኤርትራ ብኤርትራውያን ኤርትራ ብኤርትራውያን ክኸውን ኤርትራውያን ክቃለሱ ግን ቅድም ትግራይ ክትዕወት ነይርዋ ንዓ ኢኻ ዘሊልካያ ክትፈቅር ከለኻስ ቁፅሪ ሓደ ገዲፍካ ክልተ ኢልካ ጀሚርካ ትግራይ እንተደይ ትዕወት ግን ባይታ ይትረክብን ኢኻ ሓደ ክርዳእና ዘለዎ ነገር ኣሎ ብዘይካ ብትግራይ ናብ ኤርትራ ብወላ ሓደ መንገዲ ክንከይድ ኣይንኽእልን ኢና ኣብዛ ዘረባዚ እንታይ ኣተበሪሃት እንመስልኩም ፕሮፌት ኦቨር እዩ በጀካ የስ ሓንቲ መንገዲ ካሊእ መንገዲ የላን ይብል ምሽ በጀካ ፕሮፌት ኦቨር ይዝከረና ኣብዛ ናይ ኪሮስ ኣስፋሃ ዘረባ ማለት እዩ እንታይ ዝብል ዘሎ እንታይ ዝኸውን ዘሎ ዝሰብ ማለት እዩ እሺ ንሕና ዝተዓወትና ድሕራይከ ትመሬት መቃለስ እዩ ዘለዓለም ካዲኻ ቡንዳ ተቃለስካ ክትነብር ንሰላም ዝሰብኽ ትውልዲ ተፈጢሮሎም ምስኡ ሰላም ዘሚርካ በቃ ብሰላማዊ መንገዲ ፍትሕ የፀግብ ታይ ክሳብ ሕጂ ኣብ ዓዲ ሰላም ኮይንካስ ኣብ ዓዲኻ ትሪኢ ዓዲ ግን ታዩ ዓዲ ኮይና ብስሩ መርገም ኣለዎ እቲ መሬታትና ማለት እዩ ኣብ ዓዲ ሰላም ዋላ ኮይንካ ኢቭን ነቲ ዓድና ግን ክትሪኦ ከለኻ ዓዲ ኮይናት ከምኡ ዝረኣየኩም መስለኒ መብዛሕትኩም ከምኡ ዝረኣየኩም ዝብራህኩም ኣለኹም ዶ ከምኡ ኢሎም ተዘይኣምኑ ደሞ ከምዚ ክመፅእ ነይሩ መበልኩም ዋላ ንስኻትኩም ከምኡ ትብሉ ትኾኑ ኣነ እውን ከምኡ ዝብል በተደጋጋሚ ስለዚ እዚ ጥፍኣት እዩ ሽግር እዩ መከራ እዩ ሓሳረ መከራ እዩ ዝብለኩም ዘለኹ እሞ ቀፅል ኣቢልና ንሪኣ ቪድዮ ድማ ብዛዕባ ናይ ሲዝኒኖ እንዲያ ማለት እዩ ብኡጋንዳ ዝነበሩ መሳርሕትኻ ካብ ዘዕለሉ ነይሮም
مزلك نيتعنا تجن أبو غاندا سلسة معلتي ما ينقول عند بلعخ زحلف كله وناف ميرو أبزونا بصراحة بزرع أنا لهم كلها توصغيت حنتي فليتور زيانيرة أين تونا ذكراني عجي سان ده بلعخ ياخد حلفو زلها زي كنا تبعنا خان مزل صور حد الله عاب بروجكتنج أسقاي يكون نتعنا هو سو عقات عام كون خاب أمريكا خاب الجس كله خذ حلف سلسة عامت كومو تصدمات نيرو جن تخافلو واقعلو أمو يخسر حن كلها تخافلو واقعلو ناي قدن كايو هذا الجهر نجار يكون المويه ينتبلو نتفكر عمت عف نزخر كالو تهبوا واقاس لزقونس نتاي كجهر اللي مو بزح شجرات فتنا تحل في 5 عنا مسان في اللايت نايس تماكو صقم كم تفلطو زقونا نجار كلك فكاي كإلني ودخام مسؤول له حساب مسؤول تأساسر سلاز تدرار عبس صقم يكون كاس لازم إمرجنس أبي غاندا ناي متبحتي عقات عامس جبر كون بوي أبي غاندا مستملسكو سريح أخو خير كله تونتات حماق عنده ونسلز هنا أمارات سلزينا برناي فريسكوفين زبلو سلجر نايس تماكو غيرة ماليسا مالتي دحاني أو تنيرت مت وحتى كم يالله حجاب كم يكون ذات الله حجة عملاق مسجنا حاج كافت زنور قوات صبي غير حاج هو محرت يورد لك هاستماكو حميم يزوزلو مالتيو سلازي نعو خاسر جرجيريو دحريو خا دحانيه يزوزلو مالتيو وبطعم خبيد كونتات كم زنبر ينغر منغدو وارديو مالت حسبا بلو سراح ناي سنه طبب كمزي لعلن تحتن قلطعت عند بالك قالت ورد تديب ندحر اخوينكا مو حمام ناي طعنا مالت كندي ناي زاكل فرقه هافتيو مالتيو مسؤون دحر بطعنا ون توسخ شجر تليكا خبيد كبير زبحال فتنايو نزخول حليفه وصيه يزبزلو مالتيو سلازي املاح حجون ملو مواصو يفترلك اينا نبلك انا بتعم يدس بلني سبايزي مالتيو كم عفت زقرو بفلاي عفت كوميدي عفت زقرو نغرات بملو خريتلخو بتعم حغوسي بتزقرو نغر بتعم دس سيز بلك كم حدا ولك اسب كم سمعي ناتو كوميدي زي سمعه بناتو زي تزناني يلن نايلو ما انت فيديو نزي يزمسل نيرو كساب موداتا مدب تخاتاتيلكم مالتيو بزحات رئيتو زهابكم سبات كا اللهم مالتيو بزحات رئيتو تاتون سبات اللهم بتعم جرئ زمسكنكم يغني لي كبل يزللي نامنا يلو معنتي رئيتون كو عاد حنا مصاخم الى زجمركو مالتيو دحنا قنيوتا سلام قنا خون لكم زمن تصبق يسمعنا تشاو دحنا قنيوتا good light دحنا حضرت حوات ايمانتي